ساعات تشعت كوين لو كاب استوديو اير سي في زينو مسنادونا نفيلم مالنا زخبركم تعزقنا كم تمسيوم نيلو محمد اسماعيل حمشن مغابي استدالو هاغراونا غراون زياتات حيزلكم قريب لكم نمكتالكم بخبر زعدم صاوم تصنح ميكائيل حدقو فلماغن بقنطوتاتو فيلم قداماي منستر ابي احمد ناي سراح مبصح لومي اسمراتو لومي بستقبر مرمراتات شعات زيكاتات بكورونا فيروس ملكافهم ترقاقزو هوسبيتال باتسع بعام سبن مسارحيتاتن ناددله كم زمصه تغليصو ابزيناتات وصاي منغسي كينيا بسميناو كفال هاغورن زركبو كلتا عبيت معسكرات سدتنياتات كعصو مخانو افريتو ابي سوماليا نابت صحفت هاغراوي عقاب سلام سراويت علامه زغبر متقعتات كم تفصمه تغليصو أمريكا أوروبا حبرتنا بقضايا تشاينا روسيا متحبارون كعزوزو تسمعنا زرزر زينا قداماي منستر فدرالاويت ديموكراسيال ريبابليك إثيوبيا دكتور أبي أحمد ناي كلتا معلتار ناي سراح مبصحن مفصام لومي ساعات 4:40 دحر قطري أسمرا أتيوم بريزيدنت إسياس أفورقي دما أباغراو معرفون فرتي أسمرا ترخيبو تقبلوهم بريزيدنت إسياس أفورقي قداماي منستر أبي أحمدن عبي كلتاو قدياتن زباو معبالتاتن أتوكيروم كزراروبيوم منستر مكلخال دكتور كأنا ياديتان منستر مهزون تكنولوجين دكتور أبراهام بلاي مس قداماي منستر أبي أحمد حبيروم مزيوم علو عبتناي مقبال سنسرعات منستر قديات وطاي أتو عثمان صالحن أمخاري بريزيدنت أتو يمانة قبرابن ترخيبون نيروم نابي كالزينا مسنسجر حبريتا كاب ميسرطنا لوم 25 مغابيت ابو موشبي ماكلا زوباتا دوبوبن كاشبار كان بسغبر ناي لابراتوري مرمراتات شعات زيكاتات بكورونا فيروس ملكافوم ترغاغيزوم كابزيوم شوعات اب زوبا دوبوب مالت 6 اب دباروا حدا اب عرزات كمون كلته اب زوبا غاشبار كان مالت حدا اب ديبار حدا دما ابا قردت توشيبوم زصونحيوم اذا كمزيل كولا هوسبيتال مندفرا كنكن كغبرلات صنحت قال السامن عامة زيغا بموت تفليالا بز مسرت غلالا وصرب كورونا فيروس زتلوفو زيغاتات كساب اللومي 3290 كلتن بصيحلو 2900 كلتن كابزيوم محاويوم زتفانو تشعت بموت زتفليو 221 دما غنا اب هوسبيتالات عقيبهم زركوبيوم منيسر طعنا 25 مغابيت 2021 هوسبيتال باطع عبر ستي تحت قرصون ممعبالن ممحاشن كغبر صنح صعري بعقم سبن مسارحيتاتن نادلدل كم زمصه تغليصوم وكيليرينا محارب لاين زدالو صبصاب دانايت غبريوت كتوربا هوسبيتال باطع بمويا وعقم سبن زمناو مسارحيتاتن نادلدل بممصو زهبو اغلغلوتات بأمنصر كم زمعبله ميديكال دايركتور نايت هوسبيتال دكتور برهه تسفاي عبيروم هوسبيتال كتما باطع عبر اسي تحت قرصون ممعبالن ممحجاشن كغبر زصنح صعري عب عقم سبن مسارحيتاتن تغيرو زلو وفرون عب مخانو زطقس دكتور برها ناي محكام عقمن بقعتن انادلبه كم زمصه غليصوم ناي محكام عقمو بعقم سبو بحدثتي ناي حكمنا مسارحيتات بمئتاو نتيز نبر خنتات ازيرو اي لوطتات ممصن عقم سبو امعبيلو بعقمن ببزحن بمدرع ابتي زحشنا محكام درجاتات نقحتالو ابز حلف عامتات ابت هوسبيتال بزتخايد وفري ممرمر حمام لبن الترا ساوندن زمناوي ناو تحكمنا مدنزاز زتفلالي ناي لابوراتوري مسارحيتات زمناوي تنقاساسي ديجيتاوي اكس راي منصر حمام تي بي كمون ناوتي مطبح تحكمنا عين عاطيق مهلاو زحبر دكتور برها اب اغلغلوتات فارماسيون كمبيوتراوي اسرارحات اتاتيو سلوت اغلغلوت وهاب كمزلو ابريهم زتفلالي ناي لابوراتوري مسارحيتات اب كفل مطبحتي كمونا فوت رديت كنت كملهم نخيل زتفلالي مسغزي زخدو مسارحيتات بركينا تسرح ماشينات اتاتينا منصر تسرح ماشينات اتاتينا زتفلالي عبيتنا اشون ناي الترا ساوند
መሳርሒታት ኣታቲና እቲ ዝበለጸ ድማ ኣብ ኤክስሬይ እንተዳሪና ንኣብነት ሕጂ ሞባይል ኤክስሬይ አላትና ዲጂታል ኤክስሬይ አላትና እቲ ኣዝዩ ዘመናዊ ዝኾነ ድማ ሌዘር ዓይነት ኤክስሬይ ድማ ኣብዚ ሕጂ ኣታቲና ኣብ ስራሕ ይርከብ ማለት እዩ ስለዚ እዚ ዝተፈላለዩ ናይ ሕክምናዊ መሳርሒታት ብምትእትታው ነቲ ዝነበረ ሕሙም መርመራ ንኽገብር ዝሃልኮ ዝነበረ ኩነታት ሩኡይ ለውጢ ብምምጻእ እቲ ሕሙም ዓጊቡ ከም ዝኸይድ ይኸውን ኣሎ ማለት እዩ ኣብቲ ሆስፒታል ቁጽሪ ዶክተራት ካብ 4 ናብ 12 ቁጽሪ ሓካይም ስኒ ድማ ካብ 2 ናብ 5 ከም ዝደየበ ዝሓበረ ዶክተር በርሀ እዚ ኣብ ዝወሃብ ኣገልግሎታት ሩኡይ ምዕባለ ከም ዘምጽእ ሓቢሩ ብዓቕሚ ሰብ እንተዳ መጺና ንኣብነት ምዝ ዝሓለፈ ዓመታት ከነዋዳድሮ እንተዳ ኮይና ዓቕሚ ሰብና ንኣብነት ኣብዚ ሆስፒታል 176 ሰራሕተኛታት ኣለውና 121 ካብዚኦም ሙያውያን እዮም ማለት እዩ ኣብቲ ውሽጢ ናይ ሞያ ኣቲና ክንሪኦ እንተዳ ኮይና ንኣብነት ሓፈሻዊ ሓኪም ንኣብነት ኣብዚ 3 ዓመታት ከነዋዳድር እንተዳ ኮይና ኣብ 2018 4 ሓፈሻዊ ሓካይም ነይሮምና ኣብዚ ሕጂ ግን ኣብዚ 2020 ግን 12 ሓፈሻዊ ሓካይም ኣለውና ኣብ ናይ ስኒ ሓካይም እንተዳ መጺና ድማ ኣብ 2018 ክልተ ናይ ስኒ ሓካይም ነይሮምና ኣብዚ ግዜ እዚ ግን ክሳብ 5 ዝኣኽሉ ናይ ስኒ ሓካይም ኣለውና ኣብቲ ካልኦት ዓይነት ሞያውያን እንተዳሪእና ድማ እቲ ብዝሒ ልክዕ ብከምዚ ዓይነት ወሲኹ ክሳብ 121 ዝኾኑ ሞያውያን ናይ ሰራሕተኛታት ኣለውና እቲ ዝመፀ ለውጥታት እንተዳሪእና ድማ እቲ ሞያዊ በቲ ሞይኡን በቲ ብዙሕን በቲ ዓቕሙን ብብዝሒ ይምደበና ስለ ዘሎ ኣብቲ ዝወሃብ ዘሎ ኣገልግሎት ድማ ሩኡይ ዝኾነ ለውጥታት ኣምጽኢሎ ማለት እዩ ዶክተር በርሀ ኣመወዳእታ ተኣታትዩ ዘሎ ኣገልግሎትን ተዋዲዱ ዘሎ መሳርሒታትን ኣመወሓስ ጥዕና ሕብረተሰብ ብሓፈሻ ድሕነት ኣደን ህፃንን ድማ ብፍሉይ ዓብ ኣበርክቶ ይገብር ከም ዘሎ ሓቢሩ ሆስፒታል ባጽዕ ንህዝቢ ንኡዞባታት ገለዓሎ ፎሮ ዳህላክ ባጽዕ ሽዕብ ገለ ክፋል ንኡዞባ ጊንዳዕን ኣገልግሎት ይህብ ኣብኑ ዞባ ፍዓበት ነበርቲ ፋሒልን ጽንሓ 6 ዓድታት ምምሕዳር ከባቢ ፈልከት ኣብ ሰመርጽ ማእከላይ ቦታ ክጥርነፉ ተሰማሚዖም እቲ ኣብ ሮሻን ዝተባሃለት ዓዲ ክትግበር ተወሲኑ ዘሎ መደብ ኣብ ቀረባ እዋን ከም ዝጅምር ወከልቲ ናይተን ዓድታት ምስ ኣመሓዳርን ዞባ ፍዓበት አቶ አሕመድ መሐመድ ኑር ረጀብ ኣብ ዝገብሮ ርክብ ገሊጾም ኣብቲ ርክብ አቶ አሕመድ እቲ መደብ ብግቡእ ምስ ተግበረ መንግስቲ መሰረታዊ ማሕበራዊ ኣገልግሎታት ከዋደድ ምዃኑ ብምሕባር ነቲ መደብ ዘዋሃዳ ክልተ ኮሚቴታት ቆይመን ምህላውን ኣብሪሁም ተሳተፍቲ ቦጎኖም መገብቲ ጽርግያታትን ራሕያታትን ክሰርሑ ተሰማሚዖም ምህላዎም ብምግላጽ ደገፍ መንግስቲ ከይፍለዮም ተላብዮም ህዝቢ ኣብታ ክጥርነፈላ ዝተመርጸት ዓዲ ብተበግሱ ቤት ትምህርቲ ክሰርሕ ጀሚሩ ምህላው ካብቲ ቦታ ዝረኸብናይ ሓበሬታ የነጽሩን ክብራት ዓዘብቲ ስዕብ ሃገራዊ ዜናታት ምክታልኩም ክትቅጽሉ ደጊመ ብኽብሪ ዕድም ዜናው መሰናዶ ናቐጽለ ክብራት ዓዘብቲ ስለምክታልኩም ኣዚናና ነመስግን ዜና ወጻኢ መንግስቲ ኬንያ ኣብ ሰሜናዊ ክፋል ሃገሩን ዝርከቡ ክልተ ዓበይቲ ማዓስከራት ስደተኛታት ብጸጥታዊ ምኽንያት ከዓጽዎም ምዃኑ ኣፍሊጡም እቲ መንግስቲ ውድብ ሕብራት ሃገራት ነቶም ኣብቲ ማዓስከራት ዘለዉ ልዕሊ 400,000 ዝበጽሑ ስደተኛታት ከጉዕዞም ናይ 2 ሳምንታት ናይ ግዜ ገደብ ሂቦሎም ሕብራት ሃገራት ነቲ ናይ ግዜ ገደብ ምስ ዘየኽብሮ ኬንያ ነቶም ስደተኛታት ነናብ ዓዶም ከተባረሮም ከም ዝትኽእል ኣጠንቂቓላ መንግስቲ ኬንያ ብደረጃ ዓለም ዝዓበየ ምዃኑ ንዝንገረሉ ማዓስከር ስደተኛታት ዳዳብ ኣብ 2016 እውን ብተመሳሳሊ ምኽንያት ከዓጽዎ መደብ ከም ዝነበሮ ጸብጻባት የረዱ እቶም ማዓስከራት ጠንቂ ጸጥታዊ ስጋት ኮይኖም ምህላዎም እዮም እቲ መንግስቲ ክገልጽ ጸኒሑ ኣብ 1991 ዝተሰርሐ ማዓስከር ስደተኛታት ዳዳብ ክሳብ ፍርቂ ሚልዮን ስደተኛታት ናይ ምዕቋብ ዓቕሚ ከም ዘለዎ እዩ ዝጥቀስ ኣብ ሶማልያ ናብያተ ጽሕፈት ዓቃብ ሰላም ሰራዊት ውድብ ሕብራት ሃገራትን ሕብረት ኣፍሪቃን ዕላማ ዝገበረ ናይ ሞርታር መጥቃዕቲ ከም ተፈጸመ ማዕከና ዜና ቃሊሕን ይኹን እምበር በቲ ናይ ሎሚ 25 መጋቢት ፍጻመ ዝተቐትሉ 3 ሰባት በርጌስ ምዃኖም እዩ ዝግለጽ ዘሎ ምስ አልሸባብ ጥቡቕ ርክብ ከም ዘለዎ ዝግለጽ ዕጡቕ ጉጅለ አልቃዒዳ ናይቲ መጥቃዕቲ ሓላፍነት ወሲዱሎም ብ19 መጋቢት ኣብ ከተማ መቃዲሾ ንዝርከብ ቤት ጽሕፈት ሕብራት ሃገራት ዕላማ ዝገበረ ሽበራዊ መጥቃዕቲ ከም ተፈጸመ ጸብጻባት ይሕብሩ
ሽበራዊ ጉጅለ አልሸባብ ንሓያሎ ዓመታት ቀንዲ ጸጥታዊ ስጋት ሶማልያ ኮይኑ ከም ዘሎ ይግለጽ። አሜሪካን የአውሮፓ ሕብረትን ምስ ቻይና ዘሎ ዝምድናታት ንምምሕያሽ ዲፕሎማሲያዊ ይዘት ንምብርባር ሓበራዊ ጻዕርታት ከካይዱ ሩስያ ትኽተሎ ከም ዘላን ዝገለጽዎ ፈታኒ ባህርያት ንምምካድ ድማ ብሓባር ክሰርሑ ተሰማሚዖም። ክልቲኦም ወገናት ኣብዚ ስምዕ እዚ ዝበጽሑ ብ24 መጋቢት ኣብ ከተማ ብራስለስ ዑደት ዘካየደ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ምስ ላዕለዋይ ወኪል ጉዳያት ወጻኢ ኤውሮፓ ሕብረት ጆሴፕ ቦሬል ድሕሪ ዘካየዶ ዝርርብ እዩ። ዝምድና ምስ ቻይና ምትሕባር ውድድርን ስውር ህልኽን ዘጠቓልል ገጻት ከም ዘለዎ ኣብ ዘውፅኦ ሓበራዊ ጋዜጣዊ መግለጺ ሓቢሮም። ጸጥታው ዝተሓለወ ዘላቒ ነፃን ክፉትን መስመራት መጓዓዝያ ባሕርን ናይ ቀረብ ሰንሰለትን ኣብ ምርጋጽ ክልቲኦም ወገናት ምትሕባሮም ክዕዝዙ ከም ተሰማምዑ እውን ኣብቲ ሓበራዊ ጋዜጣዊ መግለጺ ተጠቒሱሎም። ብዘይካዚ ኣሜሪካን ኤውሮፓ ሕብረትን ኣብ ምርጋጽ ሃገራዊ ቀረብ ክታበት ኮቪድ-19 ጻዕርታቶም ክሕይሉ ተረዳዲኦም። ኣሜሪካን ኤውሮፓዊ ሕብረትን ነዚ መግለጺ ዘውፅኡ ሩስያን ቻይናን ነቲ ብኣሜሪካ ኤውሮፓ ሕብረትን ብሪጣንያን ኣብ ልዕሊአን ዝተወሰነ እገዳታት ብምኹናን ኣንጻርቲ ኣብ ልዕሊአን ዝግበር ዘሎ ምዕራባዊ ተጻብኦታት ብሓባር ክሰርሓን ምትሕብባርን ሽርክነተንን ክዕዝዛን ድሕሪ ምስምምዕን እዩ። በዚ ድማ ምትፍናን ሃገራት ምዕራብ ምስ ሩስያን ቻይናን ሓደ ካብ ዝዓበየ ጂኦፖለቲካዊ ቅሉላዋት ኮይኑ ከም ዝቕጽል ተንተንቲ ህልው ኩነታት የረዱ። ኣብ ኒጀር ዝካየድ ሽበራዊ መጥቃዕታት ንጸጥታቲ ከባቢ ብኣሰካፊ ደረጃ ዘሪግዎ ከም ዘሎ ተሓቢሩ። እዚ ዝተገልጸ ትማሊ 24 መጋቢት ኣብ ደቡባዊ ምዕራብ ኒጀር ኣብ ልዕሊ ክልተ ዓድታት ብዝተኻየደ ሽበራዊ መጥቃዕቲ ብውሕዱ 10 ሰላማውያን ሰባት ከም ተቐትሉ ድሕሪ ምቅልሑ እዩ። በቲ ንሰላማውያን ሰባት ዕላማ ዝገበረ መጥቃዕቲ ሓያሎ ብኸቢድ ዝተሃሰዩ ዝርከብዎም ቁስላት ብምህላዎም ቁጽሪ ምዉታት ክውስኽ ከም ዝኽእል ንናይ ዓይኒ መሰኻኽርን ሰመዚ ጸጥታን ብምጥቃስ ማዕከናት ዜና ሓቢረን። ዝሓለፈ ሰንበት 21 መጋቢት ኣብቲ ከባቢ ኣብ ልዕሊ ዝርከባ 3 ዓድታት ብዝተፈጸመ ዝተዋሃደ መጥቃዕቲ ብውሕዱ 137 ሰላማውያን ሰባት ከም ተቐትሉ ዝጠቐሱ ጸብጻባት እዚ ምዕባለታት እዚ ንጸጥታ እታ ሃገር ብልዑል መጠን ጸልይዎ ከም ዘሎ ገሊጾም። ዛጊድ ናይዚ መጥቃዕትታት ሓላፍነት ዝወሰደ ኣካል እኳ እንተዘየለ ኣብቲ ከባቢ ብዝንቀሳቐሱ ምስ ኣልቃዒዳን ዳዕሽን ጥቦም ምትእስሳር ዘለዎም ጥሩፋት ሽበራውያን ዝተፈጸመ ክኸውን ከም ዝኽእል እዮም ምስ ከባቢ ቅርበት ዘለዎም ተንተንቲ ዝእምቱ። ሰሜን ኮርያ ሎሚ 25 መጋቢት ናይ ባላስቲካዊ ሚሳይል ምዃኑ ዝተገልጸ ፈተነ ከም ዘካየደት ቀዳማይ ሚኒስትር ጃፓን ዮሺሂደ ሱጋ ሓቢሩ። እቲ ፈተነ ኣብ ምብራቓዊ ወሰናትን ሰሜን ኮርያ ከም ተኻይደ እዩ ቀዳማይ ሚኒስትር ሱጋ ገሊጹ። ኣሜሪካን ደቡብ ኮርያን እውን እቲ ፈተነ ከም ተኻይደን ዝገልጻ ዘለዋ። እዚ ሰሜን ኮርያ ዘካየደቶ ፈተነ ናይ ባላስቲካዊ ሚሳይል ምዃኑ ምዝረጋገጽ ብባይቶ ጸጥታ ኣብ ልዕሊኣ ጸኒዑ ዘሎ እገዳታት ዝጥሕስ ምዃኑ እዩ ዝግለጽ። እዚ ፈተነ እዚ ነቲ ኒክሌሳዊ ጉዳይ ሰሜን ኮርያ ብዲፕሎማስያዊ ዘተ ንምፍትሑ ጻዕርታት ከካይድ ምጽንሑ ዝገልጽ ዘሎ ምምሕዳር ፕሬዚደንት ጆ ባይደን ተወሳኺ ብድሆ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ሰሜን ኮርያ ብ21 መጋቢት እውን ክልተ ናይ ሓፂር ርሕቀት ክሩዝ ሚሳይል ፈተነ ከም ዘካየደት እንተኾነ ግን እቲ ፈተነ ነቲ ኣብ ልዕሊኣ ጸኒዑ ዘሎ እገዳታት ዝጥሕስ ከም ዘይኮነ እዮም ተዓዘብቲ ዝገልጹ። ናይ መወዳእታ ዜና ማእከል ምርምር ጠፈር ኣሜሪካ ናሳ ናብ ፕላኔት ማርስ ንእሽቶ ሄሊኮፕተር ክልእኽ መደብ ከም ዘለዎ ሓቢሩ። እዚ ድሕሪ ዕለት 8 ሚያዝያ ክትግበር ምዃኑ ተወጢኑ ዘሎ መደብ ዕዉት እንተኾይኑ ካብ ምድሪ ወጻኢ ዝተገብረ ናይ ፈለማ በረራ ክኸውን እዩ። ዕላማ እዚ መደብ ኣካል ናይቲ ኣብታ ብቐያሕ ፕላኔት እትልለ ማርስ ክካየድ ዝጸንሐ ምርምር ምዃኑ ናሳ ሓቢሩሎ። እዛ ናብታ ፕላኔት ክትጓዓዝ ተመዲባ ዘላ ሄሊኮፕተር ስሕበት ኣብ ግምት ብምእታው ክብደታ 1.8 ኪሎግራም ጥራይ ከም ዝኾነ ተገሊጹ። ንምድሪ ከም እትመሳሰል ኣብ እትግለጽ ፕላኔት ማርስ ዝግበር መጽናዕታዊ ጉዕዞ እናዛየደ ይመጽእ ከም ዘሎ ጸብጻባት ይጠቕሱ።
كبرات عزبتي نسعى استدالو زينا ومسنادو أبزي في تسم سلام كتالكم مع زي زمسكم ستورفو مرباتو يرتيب حدوكم بوغني سلام